በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ጥቅምቲ ዕለት 10 መስቀል ብመስቀሉ ይሕፀረና መድኃኔ ዓለም ኣሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝክሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ከትድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ መንፈስ ቅዱስ አሃዱ አምላክ ኣሜን። ወላዲተ አምላክ ቅድስት ድንግል ማርያም ኣዴ ልሳን አንደበት ኩነኒ። ገላትያ ምዕራፍ 6 ፍቅዲ 15 ከምዚ ይብል በቲ መስቀል ጎይታና ኢየሱስ ክርስቶስ ዓለም ብኡ ንዓይ እተሰቕለት ኣነውን ንዓኣ እተሰቐልኩ እንተዘይኮይነስ ትምክሕቲ ዘበለ ካባይ ይርሓቕ ይብል። ዝተቐደሰን ዝተባረኸን መዓልቲ ይግበረልና ኣሜን። 10 ጥቅምቲ ቅዱስ ሰርጊስ ብሰማዕትነት ዓረፈ። ቅዱስ ሰርጊስን መሓዝኡ ቅዱስ ባኮስን ኣብ ውሽጢ ግዝኣት ንጉስ መክስሚያኖስ 284 ክሳብ 305 ናይ ሓይሉ ጸር ላዕለዋይ በዓል ስልጣናት ነበሩ። ንጉስ ከሓደ እዩ ነይሩ። እዞም ክልተ ቅዱሳን ብጎይታና ዝኣምኑ ክርስቲያን ምዃኖም ግን ኣይፈለጠን ነበረ እሞ እምነት ናይቲ ንጉስ ዝኽተሉ ኩፉኣት ሰባት ከይዶም ግን ንንጉስ መክስሚያኖስ ዝሸምካዮም ንሰርጊስን ንባኮስን ብናትካ ኣማልኽቲ ዝኣምኑ ክርስቲያን እዮም ኢሎም ነገርዎ። እዞም ክልተ ቅዱሳን ድማ ክርስቲያን ብምዃኖም ተወንጅሎም ኣብ ቅድሚ ንጉስ ቀረቡ። ንጉስ ድማ ንኣማልኽተይ ስገዱ ምስ በሎም ንሳቶም ድማ ንሕናስ ንሰማይን ምድርን ዝፈጠረን ሓቀኛ ኣምላኽ ኢና ነምልኽ እምበር ንናትካ ዝረኸሱ ጣዖታት ኣይንግዘአን በልዎ። ንጉስ ድማ ንትእዛዙ ከም ዘይተቐበልዎ ምስ ፈለጠ ኣብ ልዕሊ ሰብነቶም ዓብይ ስቃይ ኣውረደሎም። ሰብነቶምን ክሳውዶምን ብሰንሰለት ኣሲሩ ኣብ ኩሉ ከተማ እናገረፈ ኣዘሮም። ንጽባሒቱ ድማ ንኣማልኽቱ መታን ክሰግዱ ደጊሙ ኣዘዞም። ንሳቶም ግን ፈጺሞም ኣይተቐበልዎን። ድሕሪ እዚ ኣሰቃዩ ክቐትሎም ናብ ምብራቃዊ ናብ ናይ ሶርያ ገዛኢ ናብ አንጢያኮስ ኣለኣኾም እሞ ንጉስ አንጢያኮስ መጀመርታ ነቲ ስልጣን ዝረኸቦ በዞም ክልተ ቅዱሳን ስለ ዝነበረ ሕጂ ብምስዳድ ናብኡ ኣብ ዝመፁ ግዜ ወረዳእተይ ጎተተይ ዝኾንኩም ኣቦታተይ ኣነስ ኣብ ልዕሊኹም ሓንቲ ክፉእ ነገር ክገብር ኣይደልን እየ። ነገር ግን ንናይ ንጉስ ትእዛዝ ብምቕባል ንምንታይ ብሂወት ዘይትነብሩ ንትእዛዙ ኸን ስለምንታይ ትተሓላለፉ ዘይተቐበልዎ በሎም። ቅዱሳን ዝኾኑ ሰርጊስን ዓርኩ ባኮስን ድማ ንዓና ህይወትና ክርስቶስ እዩ ስለ ስሙ ኢልና ወላ እንተሞትና መትረፊ መንገድና እዩ በልዎ። ኣብታ ግዜ ድማ ንጉስ አንጢያኮስ ሓሪቑ ንቅዱስ ሰርጊስ ኣሰሮ። ንቅዱስ ባኮስ ግን ጽኑዕ ማህረምቲ ምስ ኣህረሞ ኣብ ክሳዱ ከቢድ እምኒ አንጠልጢሉ ኣብ ውሽጢ ሩባ ኤፍራጦስ ደርበዮ እሞ እዚ ሰማዕት ኣቦና ድማ ንቅድስቲ ነፍሱ ንእግዚአብሔር ኣሕሊፉ ሃበ። እግዚአብሔር ንናይ ቅዱስ ባኮስ ስጋኡ ሓልዩ ናብ ወደብ ኣብጽሖ። ኣብ ቀረባ እቲ ወደብ ድማ ብገድሊ ተጸሚዶም ዝነበሩ ማማን ባባን ዝበሃሉ ክልተ ባሕታውያን ነበሩ እሞ እግዚአብሔር ንመልኣኹ ናብኣቶም ልኢኹ ከይዶም ንናይ ቅዱስ ባኮስ ስጋ ናብ በዓቶም ክወስድዎ ኣዘዞም። እቶም ባሕታውያን ድማ ከምቲ ዝተኣዘዝዎ ከይዶም ንናይ ቅዱስ ባኮስ ስጋ ኣናብስትን ተዃልን ለይትን መዓልትን እናሓለዎ ረኸብዎም። እዞም ኣራዊትን እንስሳታትን ብዘይካ ስጋ ሰብ ካልእ እኳ ዘይምገቡ ከለዉ ግን ነገር ግን ንናይ ቅዱስ ባኮስ ስጋ ሓደ መዓልትን ለይትን ክሕልዎ ጸንሑ። እቶም ባሕታውያን ድማ ንናይ ቅዱስ ባኮስ ስጋ ወሲዶም ብዓብይ ክብሪ ኣብ በዓቶም ኣቐሚጦም ቀበርዎ። ንቅዱስ ሰርጊስ ግን ንጉስ ኣብ ውሽጢ እስር ቤት ምስ ኣሰሮ ንኣእጋሩ ብናይ ሓፂን ሽንካራት ሸንኪሮም ብኣፍራስ እናጎተቱ ሩጻተ ናብ ዝበሃል ሃገር ወሰድዎ። ኣብኡ ኣብ ዝበጽሑ ግዜ ድማ ብዙሕ ምስ ኣሳቀይዎ ክሳዱ ብሰይፍ ቆሪጾም ምእንቲ ክቐትልዎ ንጉስ ትእዛዝ ኣተሓላለፈ። ንናይ ቅዱስ ሰርጊስ ኣእጋር ብሽንካር ሸንኪሮም ኣብ ኣፍራሶም ኣሲሮም ክወስድዎ ከለዉ ድማ ደሙ ኣብ ልዕሊ መሬት ከም ማይ ይፈስስ ነበረ። ኣብ መንገዲ ድማ ሓንቲ ድንግል ጎርዞ ንቅዱስ ሰርጊስ ምስ ረኸበቶ ማይ ኣስተየቶ። እዚ ቅዱስ ድማ ንስጋይ ምእንቲ ክትወስዲ ክሳብ ሩጻተ ተኸተልኒ በላሞ
ተኸተለቶ ናይ ንጉስ ጭፍራታት ከም ዝተኣዘዝዎ ሩጻተ ኣብ ትበሃል ሃገር ምስ በጽሑ ንቅዱስ ሰርጊስ ብዙሕ ምሳሰቀይዎ ኣብ መወዳእታ በዛ ዕለት ጥቅምቲ 10 ክሳዱ ብሴፍ ቆረጽዎሞ ናይ ሰማዕትነቱ ፍጻሜ ኮነ። እታ ጎርዞ ድማ ናይዚ ቅዱስ ቀሪባ ብናይ ጸጉራ ባዘቶ ካብ ክሳዳ ዝፈስስ ደሙ ተቐበለት ወርሓት ስደት ክሳብ ዝሓልፍ ድማ ንስጋኡ ብኽብሪ ኣቐሚጣ ክትሕልዎ ነበረትሞ ድሕሪኡ ውቅብቲ ቤተ ክርስቲያን ሰሪሖምሉ ንናይ ቅዱስ ሰርጊስ ስጋ ኣብ ውሽጣ አንበሩ። ካብ ስጋኡ ድማ ብዙሕ አደናቂ ተኣምራት ተፈጺሞም ተረኣዩ። ካብ ስጋኡ ድማ ሽታኡ ብጣዕሚ ጥዑም ዝኾነ ናይ ጨና ዘይቲ ይፈስስ ነበረ። ናይ ቅዱስ ሰርጊስን ናይ መሓዝኡ ቅዱስ ባኮስን ረድኤት በረኸቶም ይሕደረና፣ ብጸሎቶም ድማ ይምሓረና አሜን። ጥቅምቲ 10 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ባኮስን ቅዱስ ሰርጊስን ሰማዕታት፣ ቅዱስ ዮሐንስ መስተጋድል፣ አባ አውማኒዮስ ሊቀ ጳጳሳት። ወርሓዊ በዓላት ድማ ቅዱስ ናትናኤል ሐዋርያ፣ ቅዱስ ኒቆላዎስ ዘሃገረ ሜራ፣ አቡነ መልክዓ ክርስቶስ፣ ቅዱስ ያዕቆብ ሐዋርያ፣ ወልደ እልፊዮስ፣ ቅድስቲ ኢለኒ ንግስት፣ ታላቁ ወይከዓ ዓብይ ቅዱስ ቆስጠንጢኖስ፣ ቅዱስ ዕፀ መስቀል። በረከት ናይ ቅዱስ መስቀል ይሕደረና አሜን። ከምኡውን ናይ ጥቅምቲ 11 ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ጥቅምቲ 11 ቅዱስ ገብርኤል ተገሊጹ ግዝአትካ አልዕል ኢሉ ክሳብ ዝእዝዞም ንናይ ፈለግ ዓባይ ካብ ኢትዮጵያ ከይወፅእ ብጸሎቶም ገዚቶም ዝቆምዋ ናይ ውቕሮ አቡነ ኤልያስ ዝኽረ በዓሎም እዩ። ኣብ ሃገር አንጾኪያ ኣቐዲማ ብሓጢያት ትነብር ዝነበረት ድሓር ድማ ብንስሓ ዝተመልሰት ገድለኛ ቅድስቲ ጲላግያ ዕረፍታ እዩ። ናይ አንጾኪያ ሊቀ ጳጳሳት አቡነ ያዕቆብ ዕረፍቱ እዩ። እዚ ቅዱስ አቦ ድማ አርዮሳውያን መናፍቃን ብተደጋጋሚ እናሳደድዎ ኣብ ስደት ደሴት 7 ዓመት ዝነበረ ናይ ሃይማኖት ሓርበኛ እዩ። ስለ ዝቐንዐት ሃይማኖቱ ብዙሕ መከራ ተቐበለ። ረድኤት በረኸቱ ይሕደረና፣ ብጸሎቱ ይምሓረና አሜን። ቅድስቲ ጲላግያ ካብ ሃገር አንጾኪያ ዝተረኽበት ቅድስቲ እያ። ወለዳ ዘይኣምኑ ክሓቲ እዮም። ንሳ ድማ ምስታ ዝረኸሰት ሃይማኖታ ኣብ ዝረኸሰ ስራሕ ጸኒዓ ትነብር ነበረት። ምስ በለ ኣብ ቤት ፀወታ ብምውዓል ክትሕጭጭን ክትደርፍን ከተመንዝርን ተምስ ነበረት። ኣብ ውሽጢ እዚ ከምዚ ዓይነቱ ዝረኸሰ ህይወት ድሕሪ ምንባራ ግን ካብ ዕለታት ሓደ መዓልቲ ናይ ገሃንም እሳትን ናይ ዘለዓለም ስቃይን ከም ዝህልዎም እናሓሰበ ንደናቁርን ንኣመንዝረኛታትን ክግስጾም ንኤጲስቆጶስ ጳውሎስ ሰምዓቶ እሞ ንምኽሩ ኣብ ልባ ኣሕደረቶ። ድሕሪዚ ቅድስቲ ጲላግያ ናብቲ ከስተምህር ዝሰምዓቶ ኤጲስቆጶስ ጳውሎስ ከይዳ ዝሰርሓቶ ኩሉ ሓጢያታ ተናዘዘት። ንሱ ድማ ኣጸናኒዑ ዝቐንዐት ሃይማኖት መሃራ እሞ ካብቲ ዝነበረትሉ ናይ ርክሰት ህይወት ኣውፅኣ። ምሂሩ ምስ ኣእመና ድማ ሓደ ኣምላኽ ብዝኾነ ብስም ኣብን ወልድን መንፈስ ቅዱስን ኣጥመቓ። ንሳ ድማ በቲ ዝቐደመ ክፉእ ስራሓ እናተጣዓሰት ብጾምን ብጸሎትን ብስግደትን ብኩሉ ጽቡቕ ስራሓት እናተግህት ንሰብነታ ከተድክማ ጀመረት። በረከታ ይሕደረና። ተጋድልኣ ከተብዝሖ ኣብ ዝሓሰበት ጊዜ ድማ ናይ ወዲ ልብሲ ለቢሳ ናብ ኢየሩሳሌም ከደት። ንኹሎም ዝኸበሩ ቅዱሳት ቦታታት ተሳሊማ ሰገደት እሞ ናብ ናይ ኢየሩሳሌም ሊቀ ጳጳሳት ከደት። ንሱ ድማ ካብ ከተማ ኢየሩሳሌም ወፃኢ ናብ እትርከብ ናይ ደናግል ገዳም ኣእተዋ። ንሳ ድማ ንናይ ምንኩስና ልብሲ ለቢሳ ብጽኑዕ ገድሊ ተጸሚዳ 30 ዓመት ነበረት። ንእግዚአብሔር እናገልገለት ድማ ብጽኑዕ ተጋድሎ ነቢራ በዛ ዕለት ብሰላም ዓረፈት። ረድኤት በረኸታ ይሕደረና፣ ብጸሎታ ይምሓረና አሜን። አቡነ ኤልያስ ዘውቅሮ ትውልዲ ሃገሮም ኣክሱም እዩ። ንኣቡነ አረጋዊ ሳልሳይ ናይ ቆቢዕ ወዶም እዮም። ኣቦኦም ኣብ ውቕሮ ዝርከብ ጥንታዊ ናይ ኣብርሃ ዋጽብሃ ቤተ መቕደስ ዓጣኒ ነበሩ። እዞም ጻድቕ ዝፈልጦም
ሓደ ዓብይ ዘፍልጦም እዞም ጻድቕ ኣቦና ዘፍልጦም ሓደ ዓብይ ገድሊ ኣለዎም። ኣብ መዓልቲ 548 ጊዜ ኣቡነ ዘበሰማያት እናጸለዩ 666 ጊዜ ይሰግዱ ነበሩ። ቅዱስ ያሬድ ዓባይ ንናይ ሃገርና ኩሉ ሓመድን ኣግራብን ጸራሪጉ ክወስድ ምስ ተመልከተ ንድምፁ ኣልዕል ኣቢሉ ኦ ዓባይ ኣይተተሃውር ወለመኑ ተሃድግ አለ ኢትዮጵያ ኢሉ ምስ ዘመረ ዓባይ ቀጥ ኢሉ ቆመ። ቅዱስ መልአክ ድማ ቅዱስ ሽዑ መጺኡ ንምንታይ ትደክም ኣለኻ ንምንታይ ኢኻኸ ንተፈጥሮ ክትክልክሎ ዘለኻ ሕጊ ኣይተፍርስ ምስ በሎ ቅዱስ ያሬድ ሰንቢዱ ኦ ዓባይ ተጋጊ እየኪድ ናይ ተፈጥሮ ግዴታኻ ፈጽም ኢሉ ከዓ ኣፋነዎ። ብርሃን ዘኢትዮጵያ ቅዱስ ያሬድ ብኩሉ ዜማኡ ንዓባይ ቀጥ ኣቢሉ ከም ዘቆሞ ኣቡነ ኤልያስ ዘውቅሮ ድማ ብጸሎቶም ንዓባይ ካብ ኢትዮጵያ ከም ዘይወፅእ ገይሮሞ ነበሩ። ንታቦተ ኣብርሃ ወኣጽብሃ ሒዞም ካብ ኢትዮጵያ ናብ ዶብ ኑብያ ከይዶም እምኒ ኣብ ዶብ ዓባይ ጸፍጺፎም ነቲ ታቦት ኣቐሚጦም ስእለ ማርያም ገይሮም መስዋዕቲ ሰዊኦም ዓባይ ካብ ኢትዮጵያ ከይትወፅእ ገዚተካ ኣለኹ በልዎ እሞ ዓባይ ድማ ተመሊሱ ቆመ። ዓባይ ንምድረ ኑብያ ምስ ኣዕለቕለቓ ቅዱስ ገብርኤል መልአኽ ተገሊጹ ንምንታይ ንናይ እግዚኣብሔር ስነ ፍጥረት ተጨንቕ ኣለኻ ኢሉ ተቖጥዖም እሞ እዞም ጻድቅ ድማ እቲ ማይ ይኺድ ግን ገረብን ሓመድን ሒዙ ካብ ኢትዮጵያ ኣይኺድ ኢሎም ነቲ መልአኽ ሓተትዎ። ቅዱስ ገብርኤል ድማ ማይ ምስ መልእሲ ገረብን ቆጽርን ሒዙ ምጓዓዝ ከመይ ኢልካ ትርስዖ ናይ ጸሎት ግዜኻ ኣኺሉ እዩ ሞ ናብ በዓትኻ ተመለስ ኢሉ ብቁጣዓ ብናይ እሳት ሰይፊ ምስ ኣዘዞም ግዝቶም ኣልዒሎም ንታቦቶም ሒዞም ናብ በዓቶም ውቕሮ ተመለሱ። ኣቦታትና ከምዚ እዮም ኣይኮነን ዶ? ሃይማኖት፣ ባህሊ፣ ታሪኽ፣ ቅርሲ፣ ስብእና፣ ማንነትና ንናይ ሃገርና ሓመድ ከማን ንባዕድ ኣሕሊፎም ዘይህቡ ቅዱሳን ጻድቃን ነበሩ። ናይ ኣባ ኤልያስ ረድኤት በረኸቶም ይሕደረና ብጸሎቶም ይምሓረና ኣሜን። ጥቅምቲ 11 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኣባ ያዕቆብ ስደተኛ ሊቀ ጳጳሳት፣ ቅድስቲ ጲላግያ ገዳማዊት፣ ቅዱስ ፋሲለደስ ሰማዕት፣ ቅዱስ አርማዊ ሰማዕት። ወርሓዊ በዓላት ድማ ቅዱስ ያሬድ ካህን፣ ማር ገላውዴዎስ ሰማዕት፣ ብፁዓን ኢያቄምን ሃናን፣ ኣቡነ ሃራ ድንግል። በረከቶም ምስ ኩሎም ናይ ኩላትኖም ምስ ኩላትና ይኹን ኣሜን። ከምኡ ድማ ናይ 12 ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ሚካኤል በረከቱ ይሕደረና፣ ናይ ቅዱስ ያሬድ ናይ ኩሎም በረከቶም ይሕደረና አሜን። እንቋዕ ናብ ልበ አምላክ ቅዱስ ዳዊት ናብ ቅዱስ ማቴዎስ ሐዋርያ ንናይ ቅዱስ ዲሜጥሮስን ዓመታዊ በዓል ብሰላም ኣብጽሐኩም አሜን። ቅዱስ ዳዊት ልበ አምላኽ ቅዱስ መጽሓፍ ከምዚ ይብል፣ እግዚአብሔር ንዳዊት ብሓቂ መሓለሉ ብዝመሓለሉ እውን ኣይጠዓስን እዩ። ሕጂ ብእግዚአብሔር ምጽአት ስለ ዘሎ ኣይኮነን። ቅዱስ ዳዊት ዘየጣዕስ ፍጹም ፈታዊ ምዃኑ ክገልጽ እዩ እምበር ጎይታ ንቅዱስ ዳዊት ከም ልበይ ዝኾነ ንፈቓደይ ዝፍጽም ንባርያይ ንዳዊት ረኸብኩ ኢሉ ክዛረብ ሰሚዕና ብጣዕሚ ኣድኒቕና ኢና። ከም ናይ ኣምላኽ ልቢ ኮይንካ ምርካብ ክንደይ ይረቅቕ ክንደይ ከየደንቕ ነዚ ኣንኩረ ይግባእ። ጎይታ ይቕጽል እሞ ሓንቲ ነገር ብቅድስናይ ምሒለ እየ ንዳዊት ብሓሶት ኣይዛረቦን እየ ይብል። ኣቤት ኣቦና ዳዊት ክብሪ ናይ ክብርን ውዳሴን ስግደትን ንዓኻ ብጸጋ ይግባእ ንብል ኣለና ኣሜን። ነቢ ጻድቅ ቅዱስ ዳዊት 7 ሃብታት ኣለዎም። ሃብተ ትንቢት፣ ሃብተ መንግስት፣ ሃብተ ክህነት፣ ሃብተ በገና መዝሙር፣ ሃብተ ፈውስ፣ ሃብተ መዊዕ፣ ዓወት ምርካብ፣ ሃብተ ሓይል ተባሂለን ይፍለጣ። ብ7 ኣስማቱ ድማ ይጽዋዕ። ጻድቅ፣ ለዋህ፣ ንጹህ፣ ብእሲ እግዚአብሔር፣ ነቢየ ጽድቅ፣ መዘምርን ልበ ኣምላኽን ተባሂሉ ይጽዋዕ። እዛ መዓልቲ ኣብ እስራኤል
ዝነገሰላ መዓልቲ እያ። ሳኦል ንእግዚአብሔር ምስ ነዓቆ ካብ ማእከል ደቂ እሰይ ከም ልበይ ዝኾነ ቀቢእኻ አንግሰለይ ምስ በሎ በዛ መዓልቲ ነቢይ ሳሙኤል ናብ ቤተልሔም ኣተወ። ኣብኡ ድማ ካብ ኤልያስ ክሳብ ኣሚናድኣብ ንሸውዓቲኦም ንናይ ደቂ እሰይ እንተፈተነ ኣይኮነሉን። ብምልክት ናይ ቅዱስ ሚካኤል ግን ናብ ጉስነቱ ዳዊት ተጸውዐ። ገና ካብ ርሑቕ ክመጽእ ከሎ ቀርኒ ናይቲ ዘይቲ ቦግ ኢሉ ተኸፍተ። ኣብ ርእሲ ቅዱስ ዳዊት ድማ ከም እሳት ፈልሐ። ብናይ ኣምላኽ ምርጫ ድማ ኣብ 12 ዓመቱ ንጉስ ዳዊት ተባሃለ። ናይ ቅዱስ ዳዊት ዜና ብዙሕ እዩ እሞ ንታሕሳስ 23 ይጽንሓልና። ብምሕረቱ እንታብጺሕና ሽዑ ካብ ክብሩ ክንካፈል ኢና። በረከት ልበ ኣምላክ ቅዱስ ዳዊት ምስ ኩላትና ይኹን ኣሜን። ከምኡን ቅዱስ ማቴዎስ ሐዋርያ። እዚ ቅዱስ ቀዳማይ ስሙ ሌዊ፣ ቀዳማይ ግብሩ ድማ ቀራጺ ይበሃል ነበረ። ወንጌል ከም ዝብል ጎይታና ዝጸውዖ ካብ ዝቐርጸሉ ቦታ ክኸውን ከሎ ምስ 12 ሐዋርያት ደሚሩ ንስሙ ማቴዎስ በሎ። ትርጉም ድማ ሕሩይ ወይ ከዓ ምሩጽ ከም ማለት እዩ። ንጎይታና ኣብ ዘመነ ስጋዊኡ ብፍጹም ምናኔ ካብ ምግልጋሉ ብዝሓለፈ ኣብ ዝወዓሎ እናወዓለ ኣብ ዝሓደሮ እናሓደረ ናይ ኢዱ ተኣምራት ይምልከት ነበረ። ንናይ ቃሉ ትምህርቲ ድማ ሰምዐ። ኣብ ጊዜ ሕማማት ጎይታ ወላ እኳ ካብቶም ብፍርሓት ዝተበተኑ ሓደ ንሱ እንተኾነ ኣብ ምምሳዩ ናብ ቤት ኣደ ማርቆስ ርሃጽዮን ከይዱ ንኣሕዋቱ ንሃዋርያት ተቐቢሉ እዩ። ናይ ክብሪ በዓል ቤት ጎይታናን ኣምልኽናን መድሓኒናን ኢየሱስ ክርስቶስ ካብ ሞት ተንሲኡ ትንሣኤኡ ክገልጽ ከሎ ድማ ቅዱስ ማቴዎስ ነበረ። ን40 መዓልታት መጽሓፈ ኪዳንን ትምህርተ ሕቡኣትን ተማሂሩ ኣብ ጊዜ ዕርገት ጎይታና ሊቀ ጵጵስና ተሾመ። ኣብ 50 መዓልቲ መንፈስ ቅዱስ ኣብ ዝወረደ ጊዜ ድማ ጸጋን 71 ልሳናትን ተቐቢሉ ኣብ ኢየሩሳሌምን ኣብ ዙርያኣን ወንጌል ሰበኸ። ሐዋርያት ወንጌል ናብ ዓለም ንምብጻሕ ዕጫ ኣብ ዝገበሩ ድማ ጊዜ ድማ ንቅዱስ ማቴዎስ ምድሪ ፍልስጥኤም በጽሓቶ። ኣብ ሃገረ ስብከቱ ምስ ኣብጽሐ ድማ ናብ ካልኦት ሃገራት ተጓዒዙ ሰበኸ። ንኣብነት ኣብ ገድሊ ሐዋርያት ኣብ ኢትዮጵያ ኣብ ኣከባቢ ፋርስን ባቢሎንን ምምሃሩ ይገልጽ። እቲ ዝገርም ድማ ነዚ መረጋገጽ ዝኸውን ነገር ኣብ ውሽጢ ሃገርና ምንባር እዩ። ናብ ኣኽሱምን ኣከባቢኣን ቅዱሳት መካናት ንምስላም ኣብ ዝኸደሉ ወቕቲ ኣብ ውሽጢ ጻድቃነ ደጌ ወይ ከዓ ዶጌ ገዳም ኣብ ኣከባቢ ኣኽሱም ዝርከብ ናይ 3000 ስውራን ቦታ እዩ። ንናይ ቅዱስ ማቴዎስ በትረ መስቀል ክንምልከት ክኢልና ኢና። ኣብ ቦታት ድማ ቅዱስ ማቴዎስ ኣብ ዘመነ ስብከቱ ናብ ኣከባቢ ኣኽሱም መጺኡ ከም ዝነበረ ነገሩና። እዚ ቅዱስ ሐዋርያ ኣብ ማእከል ኣይሁድን ኣህዛብን ኣረማውያንን እናተመሳሰለ ምሂሩ ብዙሕ ተኣምራት ሰርሐ። ንናይ ጣዖት ካህናትን ነገስታትን ወሲኹ እልፍ ኣላፋት ነፍሳት ናብ ክርስትና መለሰ። ስለዚ ዝገበሮ ድማ ብጣዕሚ ብዙሕ መከራታት ተፈራረቕዎ። ጎይታና ድማ በብግዚኡ እናተገልጸ የጸናንዖ ነበረ። ኣብ ታሪኽ ቤተ ክርስቲያን ንናይ መጀመርታ ወንጌል ኣብ ምድረ ፍልስጥኤም ክጽሕፍ ከሎ እቲ ዘመን ድማ ጎይታ ኣብ ዝዓረገሉ ኣከባቢታት 8 ዓመት ማለት ኣከባቢ 8 ዓመት ማለት ኣብ 43 ዓመተ ምህረት እዩ። እቲ ወንጌል 28 ምዕራፋት ክህልዎ ከለዉ ካብ ናይ ጎይታና ዘርኢ ሓረግ ጀሚሩ ንናይ ጎይታና ትምህርቱን ተኣምራቱን ብሰፊሑ ይገልጽ። ኣብ መጨረሻ ድማ ካብ ሐሙስ ምሸት ክሳብ ትንሳኤ ተንቲኑ ይውድኦ። ቅዱስ ማቴዎስ ካብ 12 ሐዋርያት ብሓደ ነገሩ ይፍለ። ካብ 5 ዓለማት ነቲ ሓደ ንብሔረ ብፁዓን ክምህር ተመሪጹ እዩ። ኩሉ ግዜ ሰንበት ብደመና እናተነጥቀ ሓጢኣት ናብ ዘይብሉ ዓለም ኣትዩ ንብፁዓን ይምህር ነበረ። ሰላም ለማቴዎስ በደመና ሰማይ ዘተነጥቀ ህርያነ ይርአይ ዘብሔረ ብፁዓን ደቂቀ
ከም ዝብል አብኡ ድማ ዘወትር ንጎይታና ይርእዮ ነበረ። ቅዱስ ማቴዎስ ብከምዚ ምስ ተመላለሰ ኣብ ፍጻሜኡ ንግዚኡ ዘይፈለናያ ኣብ ውሽጢ ሓንቲ ሃገር አረማውያን አሲሮም አሰቃዮም በዛ መዓልቲ ድማ ቀተልዎ። በረከት ይሕደረና። ቅዱስ ዲሜጥሮስ ኣብ 300 ክፍለ ዘመን ዝተወልደ ብመንፈሳዊ ላዛ ምስ ሓውብኡ ደማስቆስ ዝዓበየ ናይቲ ዘመን ቅኑዕ ሰብ ነበረ። እቲ ዘመን ክርስቲያን ብሰማዕትነት ዝተወድእሉ ብምዃኑ ቤተሰቡ ንጓል ሓውብኡ ልዕልተ ወይን ምእንቲ ክምርዖ ግድብ በልዎ። ቅዱስ ዲሜጥሮስ ናቱ ፍቃድ ንምፍጻም መርዓኡ ብተኽሊል ፈጸመ። ናይ ፈጣሪኡ ፍቃድ ንምፍጻም ድማ ምስ ቅድስቲ ኣዴና ልዕልተ ወይን ተሰማሚዖም ን48 ዓመታት ኣብ ሓንቲ ዓራት እናደቀሱ ሓደ ምንጻፍ ልብሲ እናተመቐሉ ብድንግልና ነበሩ። ቅዱስ ሚካኤል ድማ ስለ ክብሮም ኣብ ማእከሎም ኮይኑ የማናይ ክንፉ ንዕኡ ጸጋማይ ክንፉ ንዓኣ የልብሶም ነበረ። ድሕሪ 48 ዓመታት ቅዱስ ዲሜጥሮስ ናይ ግብጺ 12 ሊቀ ጳጳሳት ኮይኑ ተሸይሙ ምስጢር በዚሕሉ ባሕረ ሓሳብ ጽሒፉ ሰርሐ። ሰይጣን ኣብ ሰባት ሓዲሩ ነዚ ቅዱስ ሰበይቲ ኣለዎ ብዝብል ኣብ ቤተ ክርስቲያን ህውከት ብምፍጣሩ ቅዱስ ዲሜጥሮስ ብናይ መልአክ ትእዛዝ ነቶም ህዝቢ ኣኪቡ እሳት አንዲዱ ምስ ቅድስቲ በዓልቲ ቤቱ ልዕልተ ወይን ናብቲ ውሽጢ እሳት ኣትዮም ንብዙሕ ሰዓታት ጸለዩ። እቶም ህዝቢ ድማ ነዚ ተኣምር እዮም ንናይ ቅዱሳን ንጽህና ተረዲኦም መሓረና ኢሎም ብፍቕሪ ተፈላለዩ። መጋቢት 12 ድንግልናኡ ተገልጸ። ቅዱስ ዲሜጥሮስን ኣዴና ልዕልተ ወይንን ዝተረፈ ዘመኖም ብቅድስና ኣሕለፍዎ። ብፍላይ ሊቀ ጳጳሳት ዲሜጥሮስ ድርሳናት ደረሰ። በዓል አርጌንስን ቀለሜንጦስ ዘእስክንድርያን ንዝኣመሰሉ መናፍቃን ድማ ኣወገዞም። ካብ ጣዕመ ስብከቱ ዝተለዓለ ድማ ኣሪጉ ከሎ ከማን ምእመናን እናተኣከቡ ይመሃሩ ነበሩ። ብዓራት ተሰኪሞም ድማ ይባረኹ ነበሩ። እዚ ቅዱስ ኣብ 107 ዓመቱ ዝዓረፈ ኣብ ፍርቂ 300 ክፍለ ዘመን ኣከባቢ በዛ መዓልቲ እዩ ዓሪፉ። ኣምላከ ቅዱስ ዳዊት ንፍቕሩ፣ ኣምላከ ማቴዎስ ንኣገልግሎቱ፣ ኣምላከ ዲሜጥሮስ ንንጽህናኡ ይሕድረልና። ኣሜን። ጸጋ በረከቶም ድማ የብዝሐልና። ኣሜን። ጥቅምቲ 12 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ልበ ኣምላክ ቅዱስ ዳዊት ዝነገሰሉ፣ ቅዱስ ማቴዎስ ሐዋርያ፣ ቅዱስ ዲሜጥሮስ ሊቅ፣ ቅድስቲ ልዕልተ ወይን፣ ቅዱስ ሳሙኤል ነቢ፣ ጻድቃን ጴጥሮስ ወጳውሎስ። ወርሓዊ በዓላት ድማ ቅዱስ ሚካኤል ሊቀ መላእክት፣ ቅዱስ ላሊበላ ጻድቅ ንጉሰ ኢትዮጵያ፣ ቅዱስ ዮሐንስ አፈወርቅ፣ ቅዱስ ቴዎድሮስ ምስራቃዊ ሰማዕት፣ ቅድስቲ ክርስቶስ ሰምራ፣ ኣባ ሳሙኤል ዘዋልድባ፣ ንዳዊት ባርያይ ረኺበዮ፣ ብቅዱስ ዘይተይ ቀቢአዮ፣ ሓይለይ ኩሉ ግዜ ምስኡ ክኸውን እዩ፣ ቅልጽመይ ከዓ ከበርትዖ እዩ፣ ጸላኢ ኣይክስዕሮን እዩ፣ ዓማጽ ድማ ኣይክጭቁኖን እዩ፣ ንጸላእቱ ኣብ ቅድሚኡ ክቕጥቅጦም ነቶም ዝጸልእዎ ዘበልውን ክቐትሎም እየ። መዝሙር ዘዳዊት መዝሙር 86 ፍቕዲ 20 ከምዚ ይብል። በረከት ናይ ኩሎም ቅዱሳን ምስ ኩላትና ይኹን ኣሜን። ካብ ኣናበባ ካብ ፊደል ካብ ዘውደቕክዎ ኩሉ ድማ ብኣፈ ቅዱሳን ትጓን መላእክቲ ይተኣረመለይ ኣሜን። ኣሜን ወኣሜን ይበሉ ኩሎም መላእክተ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበስ ለነ ኢታብአነ እግዚኦ ውስተ መንሱት አላትነነ ወባልሃነ ኩሉ እኩይ እስመ ዚአከ ይእቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህልናች ወድንግል በስጋች እግዚአብሔር ጽባኦ ሰላም ለኪ ብሩክት አንቲ ማለት ዝብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ ምእንቲአነ ምህረተ ኩሉ ዓለም ምህረተ ምድራ ጋዜት ሀበ ፍቅር ወልድኪ ኢየሱስ ክርስቶስ ከመይ ይስረለነ ኃጣዊነ ተማሂጸነ ተማሐጸነ መከዳንቺ
አሜን አሜን። ለይኩን ለይኩን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ለይኩን